እዙይ ድምጽ ራዲዮ ኤረናዩ ዕለታዊ ዜና ሸውዓተ ሚኒስትራት መንግስቲ ሱዳን ብገዛእ ፈቃዶም ስልጣኖም ገዲፎም ቀዳማይ ሚኒስተር ሃገር ጠለብ ሰላማዊ ሰልፊ ዘካየደ ህዝቢ ንምምላእ ብዝብል ምኽንያት ምቅያር ካቢኔ ሚኒስተራት ከካይድ ከም ዝኾነ ምግላጹ ድሕሪ ሳልስቲዮም እዞም ሚኒስተራት ባዕሎም ስልጣኖም ዘረክቡ ዘለዉ እዞም ሸውዓተ ሚኒስተራት ስልጣኖም ባዕሎም ዘረክቡ ዘለዉ ቀዳማይ ሚኒስተር ዓብደላ ሐምዶክ ካብ ነዊሕ ሒዝዎ ዝጸንሐ መደብ ኣቐዲሞም ስለ ዝፈለጡ እዮም ክብሉ ተንተንቲ ፖለቲካት ሃገር የመልክቱ ገለ ካብዞም ስልጣኖም ገዲፎም ዘለዉ ሚኒስተራት ብሓይሊ ንናጽነትን ለውጥን ዝተረቕሑ ምስ ምዃኖም ኣብቲ ጊዜያዊ ናይ ልፍንቲ መንግስቲ ዝያዳ ምትፍናን ከይፈጥር ስጋኣት ኣሎ ካቢኔ ሚኒስተራት ሱዳን ምስ ቀዳማይ ሚኒስተር ኣብ ሓያሎ ጉዳያት ዘይምርድዳእ ከም ዘለዎ ዝእንፍት ቃላት ሚኒስተር ዜናታ ሃገር ብ30 ሰነ ገሊጹ ነይሩ እዩ ነዚ ተፈጢሩ ዘሎ ናይ ስልጣን ሃጓፍ ንምምላእ ዓብደላ ሐምዶክ ጊዜያውያን ሚኒስተራት ሸይሙሎ ሕቡራት መንግስታት ኣሜሪካ ኣብ ደቡብ ሶማል ናይ ሰብ ኣልቦ ነፈርቲ መጥቃዕቲ ካይዳ ኣሜሪካዊ ወተሃደራዊ እዚ ኣብ ምብራቕ ኣፍሪቃ ብሓሙስ 9 ሐምለ ዘውፅኦ መግለጺ ኣብቲ ብሰብ ኣልቦ ነፈርቲ ዝተኻየደ መጥቃዕቲ ሓደ ናይ ኣሸባብ መፈተሺ ነቑጣ ከም ዝተደምሰሰ ሓቢሩ ኣብቲ መጥቃዕቲ ብተወሳኺ ሓደ ካብ ላዕለዎት ኣዘዝቲ ጉጅለ ኣሸባብ ተቐቲሉ እንተኾነ ስም ናይቲ መራሒ ዝተባህለ ኣባል ኣሸባብ ኣይተገልጸን ኣሜሪካ ኣብዚ ዓመት እዚ ጥራይ ኣብ ሶማል 41 ናይ ነፈርቲ መጥቃዕቲ ካይዳላ ኣህጉራውያን ተጠበቕቲ መሰላት እዚ ኣሜሪካ ብሰብ ኣልቦ ነፈርቲ ተካይዶ መጥቃዕቲ ኣብ ሰላማውያን ሰባት ከቢድ ጉድኣት ከውርድ ብምጽንሑ ክኹንንዎ እዮም ዝረኣዩ ኣብቲ ዝሓለፈ ሰሙን ዝተኻየደ መጥቃዕቲ ግና ኣብ ሰላማውያን ሰባት ዝወረደ ጉድኣት ከም ዘየድለዩ ኣፍሪኮም ዝገልጽ ኣብ ሶማል ከባቢ 500 ወተሃደራት ኣሜሪካ ዓስኪሮም ኣለዉ እቲ ክሳብ 2027 ዓመተ ምህረት ኣብ ሶማል ዝጸንሕ ማእከላይ እዚ ናይቲ ሰራዊት ኣብ ምስልጣን ሰራዊት ሶማል ከም ዝተሓጽረ እዩ ዝግለጽ እንተኾነ ኣሜሪካ ብሰብ ኣልቦ ነፈርቲ ዝካየድ ናይ ሮኬታት መጥቃዕቲ ኣብ ሶማል ብሰፊሕ እያ ተካይድ መንግስቲ ኢትዮጵያ ግንባር ሓርነት ኦሮሞ ሸኔ ብቕትለት ድምፃዊ ሃጫሉ ሁዴሳ ተሓታቲ ምዃኑ ገሊጹ ኣኽባር ሕጊ ሃገር ንማዕከናት ዜና ኣብ ዝሃበቶ መግለጺ ክልተ ካብቶም ቀተልቲ ኣብ ትሕቲ ቀይዲ ኣትዮም ከም ዘለዉ ዝተረፉ ኣብቲ ቅትለት ዝተሳተፉ ኸ ገና የህደኑ ከም ዘለዉ ገሊጻ ግንባር ሓርነት ኦሮሞ ሸኔ ከም ዝዓሰቦም ዝገለጸት ኣኽባር ሕጊ ኣዳነች ኣበቤ ደሳ እቶም ጥርጡራት ድሮ ቃሎም ሂቦም ከም ዘለዉ መልኪታ ንሳብ ተወሳኺ ኣብቲ ገበን ብቐጥታን ብተዘዋዋርን ዝተሳተፉ ኩሎም ክህደኑ ምዃኖም ድሕሪ ምግላጽ ዕላማቲ ፍጻሜ ሕንፍሽፍሽ ብምፍጣር ስልጣን ንምጭባጥ ከም ዝነበረ ገሊጻ ከምዚ ዝከራ ቅድማ ቢሉ መንግስቲ ኢትዮጵያ ኣብቲ ፍጻሜ ኢድ ናይ ወፃኢ ሓይልታት ኣለዎ ክብል እዩ ገሊጽዎ ነይሩ እቶም ኣብ ትሕቲ ቀይዲ ኣትዮም ዘለዉ ውልቀ ሰባት ዛጊት ወግዓዊ ክሲ ተመስረተሎምን ክቡራት ሰማዕትና ዜና ኣብዚ ተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ